መርሓባ ኣሕዋተይ፣ ኣብዚ ዘለኹም ሰላም ክትህልውለይ ተስፋ ይገብር። ሕጂ ኣብዚ ባዮ ናተይ ኣትየ ኣለኹ፣ ቲክቶክ ባዮ ወይ ድማ ኣብቲ ኮመንት ናይ ዝኾነ ቪድዮ ትረኽብዋ ኢኹም እዚኣ ሊንክ። ኣብኣ ምስ ኣተኹም እቲኣ ቀዳመይቲ፣ ካልኣይቲ ምስ ጠወቅኩም፣ ይቕሬታ፣ ብገንዘብ ትጅምር ዘላ እቲኣ ካልኣይቲ እንድሕር ጠዊቅኩም ኣብኣ ዝተፈላለየ ኣንግቦት ትረኽቡ ኢኹም። ብዛዕባ ሽትሮም፣ ጋዝ፣ ኢንተርኔት፣ ሞባይል ፉንክ፣ ናይ ኢንሹራንስ፣ ዝተፈላለየ ኢንሹራንስ፣ ከምኡ ከዓ ንልቃሕ፣ ክሬዲት፣ ጌልድኣንላግን፣ also ገንዘብካ ክተዋፍረሉ ትኽእል፣ ከምኡ ከዓ ኢ-ሞቢሊቴት ዝብል ኣሎ ማለት እዩ። እዚ ከዓ እንታይ እዩ? እሳ ምስ ጠወቅኩማ ዝተፈላለየ ኣይከን ክመፀኩም እንድዩ። ሽዑ ግን ኣብቲ ፀጋም ሜንዩ ዝብል ዘሎ ላዕሊ ሜንዩ ምስ ጠወቅኩም እዚ ዝብለኩም ዘለኹ ናይ ሽትሮም፣ ናይ ጋዝ፣ ናይ ዝተፈላለየ ኣርእስትታት ክመፃኩም እዩ። ሽዑ እቲ ኣርእስቲ ዘገድሰኩም ከፊትኩም ምስቲ ናትኩም ዘሎ ኣብዚ እዋን እዚ ወፃኢ ክተወዳድርዎ ትኽእሉ ኢኹም። ናይ ሽትሮም ድዩ፣ ናይ ጋዝ ድዩ፣ ናይ ኢንተርኔት ድዩ፣ ናይ ሞባይል ፉንክ ድዩ፣ ብዝተፈላለየ ማለት እዩ። ፈሲሸሩንግን ከዓኒ ቅድሚ ሕጂ ሓደ ክልተ ቪድዮ ሰሪሐ ኣለኹ ብዛዕባ ከምኡ ኸማን። ንኣብነት ናይ ማኪና ማለት እዩ፣ ወይ ድማ ናይ ሬሹት ፈሲሸሩንግ ክሳብ ሕጂ ሰሪሐ ኣለኹ። እሱኢታት ከዓ ቅድም ክትፍትሽዎ ትኽእሉ ኢኹም። ብሕልፊ እቲኣ ናይ ሬሹት ፈሲሸሩንግ፣ ብርከሳ፣ ያ ኩሉ ኣገዳሲ ኢንፎርሜሽን ዝበሃል ኣብኡ ገይረ ኣለኹ። ሕጂ ግን ከዓ ሎም መዓልቲ እንታይ ከርእየኩም ዝደሊ? ፕሪቫት ሃፍትፍሊሽት ፈሲሸሩንግ ወይ ድማ ሃፍትፍሊሽት ፈሲሸሩንግ ገሊኦም ከማን ጥራይ ይብልዋ። ግን ዝተፈላለየ ኣሎ። ፕሪቫት ሃፍትፍሊሽት ፈሲሸሩንግ ኣሎ፣ ገቨርብሊሸ ሃፍትፍሊሽት ፈሲሸሩንግ ዝበሃል ኣሎ። እዚ ከዓ እንታይ ማለት እዩ? ከም ውልቂ ሰብ ሃፍትፍሊሽት ፈሲሸሩንግ ክህልወካ ክእል እዩ፣ ወይ ድማ ከም ሓደ ትካል፣ ናትካ ትካል እንድሕር ኣለካ ከማን ሃፍትፍሊሽት ፈሲሸሩንግ ክትገብር ትኽእል ኢኻ። ከምኡ ከዓ ናይ ሬሹት ፈሲሸሩንግ ከማን ፍልልይ ኣሎ። ትካል እንድሕር ኣለኩም መሊስኩም ክትሓቱ ኣለኩም ወይ ክትፍትሽዎ ኣለኩም ናይቲ ትካል ከኒ፣ ወይ ኤክስትራ ክትማኸሩ ኣለኩም ማለት እዩ። እቲ ኩሉ ግዜ ናይ ውልቂ ወይ ናይ ትካል ይፈላለዩ ክብለኩም ይደሊ። ኣብዚ ግን መብዛሕትኹም ናይ ውልቅኹም እዩ ዘድልየኩም ዝኸውን፣ ስለዚ ቀሊል እዩ። ሕጂ እንታይ ምስ ዝበልኩ፣ እቲኦም ክሳብ ሕጂ ፕሪቫት ሃፍትፍሊሽት ፈሲሸሩንግ ወይ ሬሹት ፈሲሸሩንግ ዘለዎም ምዚ ዋጋ ኣወዳድርዎ እሞኒ ሽዑኡ ኣየና ይሓይሽ ኢልኩም ከዓ ንገሩና። እቲ ኣነ ብዚ ዘምፃኹልኩም ዶ ወይ እቲ ድሮ ዘለኩም? ምናልባት ከዓ ድሮ ጥዑይ ይህልወኩም። እንድሕር እቲ ዘለኩም ኣፀቢቑ ይኸብር ኮይኑ ከዓ ክትቅይሩ ትኽእሉ ኢኹም ማለት እዩ። በቲ ኣብኡ ኣቲኹም ማለት እዩ። ሕቶ እንድሕር ኣለኩም ከዓ እንታይ ክንገብር ንኽእል? ሓደ ክልተ ሕቶ መፂኒ ኣሎ እንዶ፣ ግን ብዝያዳ ሕቶ እንድሕር ኣሎ፣ ናይ ብሓቂ ተገዳስነት እንድሕር ኣለኩም ከዓኒ፣ ኣብ ላይፍ ኣትየ እቲኦም ዘገድሶም እዚ ኣርእስቲ በብሓደ ክምልሰልኩም፣ ከምኡ መደብ ናይ ከምኡ ላይፍ ጥራይ ክንገብር ንኽእል ኢና። ሕቶታት እንድሕር ኣለኩም ወይ ዘይተረዳእኩም ብሰንኪ ቋንቋ ገለ እንድሕር ኣሎ፣ ክምልሰልኩም ቅርብቲ እየ። ኣብ መጻኢ ማለት እዩ። ቆጸራ ክንገብር ንኽእል ኢና። እንድሕር እቲ ሕቶታት ብዝያዳ ኣሎ ማለት እዩ። ከምኡ ከዓኒ፣ ግን ቅድሚ እቲ ሕቶታትኩም ምቕራብኩም ሓቂ ሓይሽ እቲ ኣብ ሕልፊ ናይ ሬሹት ፈሲሸሩንግ እሳ እንድየ ሰሪሐ ዘለኹ፣ እሳ እያ ከዓኒ ዲቴይል ብዙሕ ዘለዋ ማለት እዩ። ኩሉ ኣብኡ ገሊፀዮ ኣለኹ። እሳ ቅድም ክትርእይዋ ኣለኩም። ናይ ሃፍትፍሊሽት ፈሲሸሩንግ ክሳብ ሕጂ ኣይሰራሕኽዋን፣ ብርክቲ ናይ ሬሹት ፈሲሸሩንግ ከማን እኹል ኣይተረኣየን። ስለዚ ስኒ መሊሰ ሓድሽ ከምፅእ ከማን ስኒ ንዓይ ብዙሕ ክስታይ የብለይን፣ ሞቲቬሽን የብለይን። መሊሰ ሓድሽ ኣርእስቲ፣ እቲ ዘሎ እንድሕር ዘይተረኣየ፣ ሓድሽ ኣርእስቲ ክኸፍት ስኒ ብዙሕ ክስታይ የብለይን። ሕቶ ኣለና ትብሉ እንድሕር ኮንኩም ግን ሕደጉለይ። ናይ ፕሪቫት ሃፍትፍሊሽት ፈሲሸሩንግ ንበይና ቪድዮ ክገብር ይኽእል እየ፣ ወይ ድማ በብሓደ ከዓኒ ሕቶታት ዘለኩም ኣብ ላይፍ ኮይና ናይ ከምኡ ኣርእስቲ ጥራይ ካልእ ኣርእስትታት ከይወሓዋወስና፣ ላይፍ ክንገብር ንኽእል ኢና ማለት እዩ። ኣብ መጻኢ፣ እቲ ቆጸራ ኣቐዲመ ክነግረኩም ማለት እዩ። ኣብዚ ቀረባ ቀረባ ግዜ ዘይኮነስ ኣብ መጻኢ ብሓጺሩ፣ እዚ ከዓኒ ከም መደብ ክንገብሮ ንኽእል ኢና። ግን እቲ ንዓይ ኣገዳሲ እንታይ እዩ? ኣብ ከምዚ ኩሉ ግዜ ክሳብ ክንደይ ሰባት እዮም ናይ ብሓቂ ዝግደስሉ? ድማ ከዓኒ እቲ ሕቶ ዘሎ ከዓስ ኣብቲ ቪድዮ ዶ ተመሊሱ ኣሎ? ብርኪ ኣብ ቪድዮ ዘሎ መሊሰ ኣብ ላይፍ፣ መሊሰ ብሓደ ከረድኦ ከማን ብዙሕ ድኻም እዩ ጥራይ ብሓጺሩ። ምናልባት ግን ኣብቲ Rechtsschutzversicherung ኣነ ከምዚ ዝተረድኣኒ ኩሉ ክምልሶ እንድየ ፈቲነ፣ ግን ወጻኢ ካብቲ ቪድዮ፣ ኣብቲ ቪድዮ ዘይተመለሰ ሕቶ እንድሕር ኣለኩም ኣብ ኮመንት ሕደጉለይ። ኣብ ዩቲዩብን ኣብ ቲክቶክን ኣብ ክልቲኡ እንተዝሓትክዎ ንዓይ ይቐልል ማለት እዩ። ካልእ ሰብ ከዓ ኣብ መንጎ ይምልሰልኩም ይኸውን፣ ወይ ድማ ካልእ ቪድዮ ንሰርሕ ወይ ድማ ኣብ ላይፍ ኣትየ ከዓ ክንዛረበሉ ንኽእል። ሰሰናየቱም ነርኩም። ባይ።